سلام زخبركم تخاتتين channel كم يكنيهم نايلوم مدبي بزعباتي أبز حلفة كنيات أزرارة بقوداي كوينو زغنية مدبي كخول ناي ترانسبورت أغلقلوت زهبت كال أوبر ناي هليكوبتر أغلقلوتين كال أوت تكنولوجين كم دجمرة ونانت كال أمازون زغنة جيف بيزوس حانت كتماني عدد لان نمرعو كم استخاريه إذا زعبي زينا تباهيلو زوات أدما بإيلون ماسك زغنن تكال نيورالينك نعين سوران دقيمون برهان كريو زخل درجة كم زبوزحن عب قربا قزي تقوراو كم زخونن محباريو تكال أوبر كرمي حموشت عمدات ناي هليكوبتر ترانسبورت أغلقلوت أب نيويورك كم دجمرة حبيرو منبارو دفلتيو إتا أغلقلوت أمونغو JFK International Airport كم أون لور مانهاتن ترايز قبر برراي نيرو نزا أغلقلوت كتركب كم ناي كل جزي بناي أوبر أب أبيلكاخت إزز تخل واغا نايزن ستقصاب بوتاتات كابلنا بندما كاب كلتميتي كساب كلتميتين $25 زبزح قينو أو وشتي شمون تدايق تبزح تخل Uber is launching a premium helicopter service that promises to get me to the airport in only 8 minutes. But at $200, is that worth the price and the time? So I can take an UberX to go to the hotel that I want to go to at JFK, and I'll get there in about 40 minutes. The copter ride is $205. The flight is 8 minutes, but by the time we factor getting to the helipad, it's telling me 11:45, which is actually 5 minutes later than just taking a car. Welcome to Uber Copter, operated by HelloFly Shares. Please ensure your seatbelt is fastened and all carry-on baggage is secured. I'm nervous to be here. FAA regulations require that your seatbelt remains fastened anytime the seatbelt sign is lit. In the event of an emergency, exits for the helicopter are through the door. ኣብ ኒውዮርክ ምስ ዘሎ ጻዕቂ ትራፊክ ኣብ ግምት እትዮም ነቲ ክሳብ 1 ሰዓት ክወስድ ዝኽእል መንገዲ ንምቅላል ኡበር ኮፕተር ዝጥቀሙ ውሕዳት ኣይኮኑን ስለዝኾነ ከዓ ነቲ ኣገልግሎት ክትረክብ ኣቐዲምካ ቡክ ትገብር ትግደድ ዕላማ ናይቲ ትካል ኣብ ኩለን ዓበይቲ ከተማታት ኣሜሪካ ናይ ኣየር ኣገልግሎት ከስፍሕ ምዃኑ ክሕብሩ እንከለዉ ኣብ ካልኦት ሃገራት እውን ብተመሳሳሊ ከስፋሕፍሑ መደብ ኣውፅኦም ምንባሮም ዝፍለጥ እዩ ናይ መጀመርያ ናይ ወፃኢ ሃገር ኣገልግሎቶም ብዕለት 25 ወርሒ 6 ናይ ዝዓመት እዚ ኣብ ዓዲ ጥልያን ከም ዝጀመሩ ድማ ዕላዊ መግለጺ ኣውፅኡ እዚ ኣገልግሎት ኣብ መንጎ ሶሬንቶን ካፕሪን ዝግበር በረራ ኮይኑ ንሓደ ሰብ ብ$290 ምዃኑ ሓበሩ ካብ ከተማ ሶሬንቶ ናብ ደሴት ካፕሪ ብ15 ደቂቃ ክትበጽሕ ትኽእል እዚ ከም መፈተኒ ተባሂሉ ዝወፃ ኣገልግሎት ክሳብ ወርሒ 8 ዘሎ ግዜያት ብመንገዲ ኡበር ኣፕ ቡክ ክትገብር ከም ትኽእል ድማ ፍለጡ እቲ ካልእ ኣዛራብ ዜና ኮይኑ ዝቐነየ መርዓ ናይ ጄፍ ቤዞስ ኮይኑ ንሱ ድማ መርዑ ሓንቲ ካብተን ከተማታት ዓዲ ጥልያን ተኻርዩ ኣብኡ ከብዕሎ ምዃኑ ምሕባሩ እዩ ከተማ ቬንስ መስሕብ ቱሪዝም ከም ምዃና መጠን ዓመታዊ ብዙሓት ወጻኢታት ናብታ ከተማ ከም ዝኸዱ ዝፍለጥ እዩ ስለዝኾነ ከዓ መምሕዳር ናይታ ከተማ ካብ ቱሪዝም ጥራይ ኣዝዩ ብዙሕ መጠን ኣታዊ ከም ዝግበር ይሕብር ጄፍ ቤዞስ ነዛ ልዕሊ 118 ንኣሽቱ ደሴታት ዝሓቐፈት ከተማ ዝውዕል ሓገዝ ክሳብ $3.6 ሚልዮን ከም ዘበርከተውን እቲ መምሕዳር ገሊጹ ብዘይካዚ ኣብ መርዑ ብዙሓት ሰብ ሃብትን ፍሉጣት ሰባትን ከም ዝመፁ ገለጹ ከተማ ቬንስ ንመርዓ ቤዞስ ንምእጋድ ንነዊሕ ኣዋርሕ ክትሸባሸብ ከም ዘሕለፈተውን ድፍለጥ እዩ ዓበይቲ ሆቴላት ናይታ ከተማ ካብዞም ዕዱማት ክሳብ $900,000 ኣታዊ ከም ዝገበራ ክፍለጥ እንከሎ ናይ ባሕሪ ታክሲ ወይ ጀላቡ ድማ ነዞም ኣጋሽ ንምምልላስ ክሳብ $270,000 ኣታዊ ገይረን ናይቲ መርዓ መግቢ ዘዳሉ ሬስቶራንት ብወገኑ ን3 መዓልቲ ዝጸንሕ ኮንትራት ብምውሳድ ናይ ኩሎም ዕዱማት ክሳብ $1.1 ሚልዮን ኣታዊ ከም ዝገበረ ድፍለጥ እዩ ኣብ ምሽላም ዕምባባታትን ምድላው ኬክን ዝሳተፉ ንባዕሎም ብዓሰርታት ኣሽሓት ዝግመት ገንዘብ ኣታዊ ምግባሮም ድፍለጥ እዩ ብዘይካዚ ነዞም ናይ ዓለምና ጽለውቲ ዝበሃሉ ውልቀ ሰባት ንምሕላው ብዙሕ ምድላው ክገብሩ ዝወርሑ ናይታ ከተማ ፖላይስን ወተሃደራትን ዝተወሰነ $1,000,000 ወጻኢታት ከም ዝተገበረሎም ኣዘኻኺሮም ነዚ ኩሉ ኣብ ግምት ብምእታዊ እምበኣር መምሕዳር ናይታ ከተማ ንሕቶ ጄፍ ቤዞስ ብዘይ ዋዕል ሕደር ዝተቐበሎ ነበርቲ ናይታ ከተማ በዚ ጉዳይ ተቃውሞኦም ገይሮም እኳ እንተነበሩ መምሕዳር ግን ነዚ መጠን ገንዘብ ኣብ ከተማኡ እምበር ኣብ ካልእ ከተማ ክፈስስ ከም ዘይፍቅድ ገለጸ Another colorful protest held in Venice, Italy today, where Amazon founder Jeff Bezos and Lauren Sanchez are having their wedding. The protest groups view the party as a sign of the growing disparity between the haves and the have-nots. Demonstrations included massive banners on some iconic sites and a mannequin of Bezos, there you see it, clinging onto an Amazon box that was floated down the Grand Canal. እቲ ሳልሳይ ናይ መወዳእታን ዜና ድማ ካብ ኒውራሊንክ ዝተዘርግሐ ኣገራሚ ጉዳይ እዩ እዚ ጉዳይ ንነዊሕ ግዜያት ክመራመረሉ ዝጸንሑ እኳ እንተኾነ ኣብዚ ሕጂ ተበፂሕዎ ዘሎ ደረጃ ክበጽሕ ግን ኣይከኣለን ነይሩ
ኢሎን ማስክ ሒዞ ዝተበገሰ ዕላማ ትካሉ ኣብ ጉዳይ ጥዕናን ብፍላይ ካብ ካንሰር ዝለመሰ ኣካላት ከምኡውን ዓይነ ስውራትን ኣተኪሮም ክሰርሑ ምንባሮም ዝፍለጥ እዩ። ኣብ ዝሓለፈ ዓመታት ኣብ ጉዳይ ምሕዋይ ዝለመሰ ኣካላትን ዓይነ ስውራንን ተስፋ ዘለዎ ምዕባለታት የርእዩ ምንባሮም ክግለጽ ጸኒሑ ነይሩ። ፓራላይዝ ዝኾነ ኣካል ነብስና ደጊሙ ክበራበር ዘኽእል ቴክኖሎጂ ኣብ ናይ መወዳእታ ደረጃ ተበፂሑ ከም ዘሎ ዝሕብር መግለጺ ገና ነዊሕ ከይገበረ ንዓይነ ስውራን ብርሃን ክህብ ዝኽእል ቴክኖሎጂ እውን ከም ዝተቓረበ ዝሕብር ዜና ወፀ። ኢሎን ማስክ ኣብ መግለጺኡ ኣብ ዝቕጽላ 12 ኣዋርሕ ናይ መጀመርያ ተመክሮኡ ኣብ ደቂ ሰባት ክንገብር መደብ ኣለና ዝብል ኮይኑ እቲ ውጽኢት ከምቲ ኣብ ህበይ ዕውት ዝኾነ ኣብ ደቂ ሰባት እውን ብተመሳሳሊ ዕውት እንተኾይኑ ኣብ ታሪኽ ናይ ዝምርምር ዓቢ ነጥበ መቐየሮ ከም ዝኸውን ርጉጽ እዩ። ብዙሓት ሰባት ኣንጻር ናይዚ ቴክኖሎጂ ዝቐንዐ መግለጽታት የውፁ ምንባሮም ዝዝከር ኮይኑ እቲ ምርምር ግን ክሳብ ሕጂ ክቕጽል ከም ዝጸንሐ ዝፍለጥ እዩ። ቀንዲ ፍርሒ ናይዚ ቴክኖሎጂ ከምቲ ኣብ ዝሓለፈ ዓመት ዝገለጽክዎ እቲ ኣብ ሓንጎል ወዲ ሰብ ዝኣቱ ቺፕ ካልእ ተወሳኺ ናይ ጥዕና ጸገም ከም ዘምጽእ ይግለጽ ምንባሩ እዩ። ነዚ ኩሉ ኣብ ግምት ብምእታው ክሳብ ሕጂ መምሕያሽ እናገበረ ከማዕበሎ ዝጸንሐ ትካል ኒውራሊንክ ናብዚ ሕጂ ተበፂሕዎ ዘሎ ደረጃ ክበጽሕ ከኣለ። ዓይነ ስውራን ነዚ ቴክኖሎጂ ገጢሞም ክርእዩ ምስ ዝጅምሩ ኣብ ፈለማ ዘይንጹር ወይ ደብዛዝ ምስሊ ክረኣዮም ምዃኑ ድሒሩ ግን እናነጸረ ከም ዝኸይድ ኢሎን ማስክ ወሲኹ ሓቢሩ። ነዚ ምርምር ማለት ዝለመሰ ኣካላትን ዓይነ ስውርን ዝውዕል ቴክኖሎጂ ዕውት ኮይኑ ናብ ሙሉእ ዓለም ክዝርጋሕ ብሚልዮናት ሰባት ልዑል ትጽቢት ይግበረሉ ከም ዘሎ ድማ ይፍለጥ። ዝኽበርኩም ተኸታተልቲ ናይዛ ቻነል ናይ ሎም መደበይ ነዚ ይመስል ነይሩ። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ላይክ ከምኡውን ሼር ምግባር ኣይትሕመቑ እንዳበልኩ ብሩኽ ክነ